حدا كابتي سوقت الليل نجارات الله هنقلتون خال محدرة جزيء كبران تخطتنا حدا من السيد ما كم من السيد لابس وقوت زلوا جزيء خاني محدر أمر أبسوا تماهر وقوت زي خالي أبسوا بخنت التحلف جزيلنا إلا هنقلت نخيلنا أتمنتين نفسه كف ساعات دقيقا ناتا عمام مسرح سلا زلوا التمجبل لوديو التعرف لوديو التمهر لوديو التزنع له ولو انت وسعت مرتي توصلوا نناتو مدب ساعات دقيقا زلوا عم نفسه كف جزيء دما ناتك عمام مسرح في الإسكا تخيل بو منصب دما تمحدر مالتيو تمهارو بفلاي دما عملت مرتي جزيء كنقلت ندهر كوينا تمهارو بزقبا جزيء ما محاديرم اوتات كوينا مكوصو هم دلوم ناتو مدلوات አለዎ ተማሃራይ ከገብሮ ዘሎም ድለዋት ብፍላይ ድማ ኣብሳዋ ኸይዱ ከገብሮ ዘሎም ድለዋት ከመይ ክኸውን ኣለዎ ምስቲ ዝወሃቦ ናይ ግዜ ምጥራ ድማ ምስኡ ኣሳኒው ከመይ ግዜው ኣብ ማሕደር ዝግብኦ ምድላዋት ገይሩ ኣብ ማትሪክ ዓወት ውፅኢት ኣምፂኡ ንቐጻሊ ናይ ትምህርቲ ግዜው عود صراحة يزكوت يخل بخمس ساعات راح يصير له كبرات تخلت لنا سلا كل ده يدعس سوى زلوا نكتات سلا تلخ بحالوا تمني لسوا لنتروا تخون كلها بارور على نزاع عدي سحل حدي زلنا وقتي وفرت خل نقل توايل زقلت وقت خراماتيو حارستاي أزروتو زريئو طلول كرامات كونالو زتسفاولو قال أزروتوون مريت كدينوم كتليات ريتي هبو حدش بقوال سعرنا غطل تنقاء من جمقبي تلبقي عن كبتنيو داريقوم زتنحو أفلاقات وحيزن كاء ما يكخزنون كزاريون زرائي الوقتيو بزخاء تحستو مدب ناتران نوس مدب فنوتهيوات طلول كرامات كونالنا ناتمننا نابتي نلوم غريبنا لكم زلنا مدب كنبلكم نلومي حزنا لكم قريبنا زلنا مدب مستي أقدمنا زقلصنايو استأساسر تريد نايز وقتي انتهاليو معصاو أبيات تمرتيو تمهارو سروع أكاديمياو تمرتم زازيموم قلا نسدراويتم دقف كوبن كلو قلن دما ترفقزيو من عرفتو من بزقبا يستمغرو أبزي بفلي كرزخل انتهاليو تمهارو عسرت عدخفلي مدلاو تمات صافيفوم نام مدينة مسلطنيتن مململيتن من سيات زغونت ساوا مبقاسيو تمارو عسرت حد خفلي كينيو زبلع الستة زخدن ويكال زد اليوم نقرات نتمرتهم زحقزوم مزحفتن تراوستن كترنو في الرأيو بفلاي أمداي تمرتي ناد معود سيد تمارو كستوبلو لزلوم نقرات بزحت اللو زخونة تمهاراي عسرت حد خفلي كدمي نساوام بقاسو سنا أمراون دلاوات كقبرها اللو أزمالت كابت غندي سدرابيتم بيتزوبون تفليو مسكاب من لها قرز ماتسو بيراتنا حبيرو خصوكم سلازلويو بتوساخي أخو الحبريتان أفلوتون بزعوا سواك هلوو أكداسيو أبيت مرتي يكون أمر رخبو زهان بزعبا سوا زواب حبريتا بزقبا مكتتالن محتاتن أزي ممهران يكون أقدمهم سوا زوردو بيت سابن فلتن زقبرا قباب ممرار حبريتا بزعبا سوا حفشاو سئلي كمزهلو كاي قبرمو أخول مدلاوات نخت قبري حقز حفشاوي زي أنا يسوا مساحة تدليكاي زوسان يكونن قد كم حفشاوي قد تنعي كابتا شعيك 17 تخلطة في الاستماهر 17 حدا في الاستماهر كارلو تراوستن مصحفن كقدسي اجي كله تراوست طرنيف كاي مهات كاده يكونسي تن مصحفت تتماليكا ناينوت زلوها أفتح مصحف زلو اي قدسني ወይ ከዓ ጽማ ዝኾነ ተስቶ ጽሑፍ እንድሕር ኣለካ ኮይኑ ከዓ ተመራጺ ስለዚ ጽሑፍ እሁል ኢልካ ተሓስቦ ካብ ሰባት ሓገዝ ሓቲትካ ከዓ እንተወሰድካ ተመራጺ እዚ ባህላየ ካልኣይ ከዓ እኩል ሓበሬታ ኣብ ዝሓባ ሳዋን ንክህቡካ ዝኽእሉ ኣብ ከባቢና ኣይንስእንን ስለ ዝኾነ ከዓ ሓፈሻዊ ብዛዕባ ንሳዋ ዘለና ንማትሪክ ክሕግዘና ዝኽእል ኢና እንሓስቦ ኣብ ከባቢና ዝርከብ ጽማኣቱ ሕሶ ዘሎ ኖት ተራኺብና ወይ ከዓ ጽሑፍ ተራኺብና ባዕልና ዝጻሕፍና እንተ ኮይና ከዓ ተመራጺ ብዙሕ መጽሓፍቲ ሳንጣኻ መሊእካ ናይ ዝኸድካ ግን معاص تصنعون حنسا تمهروا عب مدنجارات عطويهم تايك قبل زلنا جالس لذي وخلات صفات نعها زلها وحداتن متوسطنا تمرات بهذا أبجزاك تزنا بركة هو تكون نزخون سوا
أبجزا مس حدا مس سخان ولا دخل حدا نيركح تكون تخيل وحدات نيركح تكون تخيل بوزحات نيركح تكون تخيل أبوجن أب مونجو سجع مئة زوج حتى مهارة أخذ قمت زلها لذي مسب كم يجير كاتب هال كم يجير كاتب الرداء كم يجير كاتب سماع عقل كم يجير كاتب جبر زك حدا كابز قسيمو مخدو زلوم نجاري جت محبراوي هيوت كنقول كلنا مسؤول كبسب من بارندي أبزجنا بزح تمهارة الله حاب جزء أنتم مرتون بينو طرح زخيد مصنعتنا بينو طرح مسب زي حواس مسحواتو زي علل نسدرؤو زلو خناتات شجراتو أبجزو زي زرب بلمدي كان بحرهم يحيزو زخيد تمهارة الله جنازي أم تمهارو سوا قرب بدهي تخونه خناتو سقع زي تزارو زردو أم سبيلن مسكالو أتصبات من رد أسقع زي لو مرها كردو أم نخلو أتصوات يكونن هجي أبزو هلو زاز سرفتهم وان أزيا وحد تكون تخلا جن نبصم أمينهم لو أنا سلو تخم تسألني مسبك قرب علني كعلل علني كم يجير كاتلا كم يجير كسلام تبل أبزي أزلوا ولا صدر أمك خطباب أمك دفاف أمك حنت خلاب وعدل كاب سميت برديد كاب هاوري بعلامة كاب بغلطافة بزجمتا اتخرجوا زي هوات نويحن أدمعن بقليلون زي بتخ خوني خل مخنياتو أبرديد وخلاف لتو أب علامة نصر مسائي أبزجمتا دما صفوفن زي قارتن من قدس لزلو علامة خمفلات كاب كونتو مبخان جزيه قلبتن ساعاتن يدحنكا شتوتاتكا من تصارن أب حديد عبيد مقعزن كا رأيخا خونا متسايخا بروهن أتماما يقبرو بز مداي زخونه نسواز بقس تمهاري نزمت كلاتزي عتيقو كخيدي قبا تانت بخاك فلتالو أفت علامة خنبل كلنا خمتات بقس نمنتاي نتوي تعرضوا له خاخ فلتالو نونا أنا زي عامي نديبلومي تعرضوا له نونا أنا ديجري نونا أنا نفور نسريتي زي تعرضوا له خيلو مدب كوتلو له توتن كوتو كله تكبر زبلنا وطن كوتو خلو مالتي توتن كوتو علوا توتن حاجة خمتات بقس كافتا كندينت بخمت زدلو له رجالة تمهاري كل خطنا عيفتن نمتى نتوي تعرضوا له يفلتوني قال تمهاري كأكلك تأنع كأكلك كشف ندخل على خلها أبكل تسابجك سبجكت راح تحكي رجزي يزود فله جيت توتن كوتو خلو خمتايك بقس خلو نمتى نتوي تعرضوا أنا دبلومي أفتو 2 إزدلي أفتو 3 إزدلي أفتو 4 إزدلي له نعود أنا وتي كندي سبجكت خدنا على أي سبجكتي عند زر معلا بخمي ميلا مزت نعي خد معلا زخل زي إن كاني قديمو أبز خلو حاتيتو أو أمس كده قلت في لنا متنعتو خاطم أنتي إذا تداليو لخير الله كل خط معي ترحيلو كبك أسيبو ماتي لذي تقدمي تعلم لنا نتعلمها كتر دليت كله كله نتدليت كا مدب بلانك توصلوا لك وطن كوصلوا وطن كاني كافتا كندينت مختمت على كتبجيس كمالتي شو عنا تزوطن كها أبتكبر كتوعلو علىك بتوساخي أبايتا تجبات زي كون وطن موطن حسايس لزخونة تمرات يكونن أبساوا كان مصنعة مجمار نعنبابرا محدرا غزي وزته بزقب اختلابسهم مخال نايك قدامنتات قدامنت يبلو كيلاتا سنه لبونا بزي كازي تفتون تدمعلن عينتات تمرتي مفلاتون بلصوت صيت امركاب حغازي بمبال وسيخم يገልጾ تمهارو اب غزي تمرت مستجمره علامهم ماتريك ترايلو سلاذ حاسبو نتني 10 تخلطه في تمرتن نتني حاجه استمرت زوهاي بزح شلالتنت يرئيه جي قدامنتس نافت مصنعتهم طراي غو نايتا شعي 10 كشفنا لنا قليلو بتناتهم مدب طراي خوري جي طراي خلخات حاجه استمرت زبحال ازي وصيتاوي كاو تبغيسكاس تتلي عاوتهم كترخوا تخريها جي تمهارو نتي زفطر عدل زلو عاو كي تتقاملو بفلاي كتريم كلخني 10 تخلطه في تمرتي امناي نغوهم مهارو هلو ليت خنصني عينا يلو او شلل بلو نغو يدقسو كالي نغرات يغبر كلا كتريم كلها جي تاني 10 تخلطه في تمرتي اكل ناي ماتريك مخانا ترديو بزغبا ككاتاتلوا قدامي تلبوي حنتي يحلف اتا خليت خا 5 ساعات 4 توهابهم لاي تيوريال تمرتي بزحات مهارو ايقدسلا ليودينا متينا شفينا يبلي قال لها عايزير داني نزول سواتا اغن حاجه مخانه يترفاني لذا تمهارو بزغبا نت تفطير لهم زلو عدل كتقاملو مخنياتو تا حاجه استمرتي كابتا شعي تدغملهم سلازلا نعوم كاكالا غزي مزخاخر كاي يخونهم سلازلا شلل كيبلو زغبا ثم تحستو صحفه يزوم مصنعون حاجه كخونهم سلازخر تقديسون كماروا ابيع كي لبوا غيرك حالفالن معناته قدن كغبروا زلونه
ንማትሪክ ሓጋዚ ስለ ዝኾነት ማለት እዩ በመጣል ኣብ ቤት ትምህርቲ ዋርሳይ ከኣለኻ ብኣገልግሎት ምክርን ማዕዳን ዝወሃብ ዝተፈላለዩ ሓበሬታታት ኣሎ ኣብ ገዝኦም ብምኻድ ኣብ ክላስ ኣብ ክፍሎም ብምኻድ ዝመሃርዎ ትምህርቲ ንኣብነት ከም ሜላ መጽናዕቲ ምሕደራ ግዜ ከም ጌርካ ምስ ካልኦት ሰባት ተዋሃድ ካልእን እንዳበለ ዝወሃብ ትምህርትታት እውን ኣሎ ስለዚ ናቶም ዝሓስቦ መደባት ኣሎ ዝኾነ ዝጎድሎም እንድሕር ኣሎ ኮይኑ ከዓ በቲ ዝወሃብ ዝተፈላለዩ ሓበሬታታት ኦሪየንቴሽን ዝካየደሎም ኣብ ቤት ትምህርቲ ዋርሳይ ከኣለኻ ንዕኡ ከዓ ብዝግባእ ተኸታቲሎም ከዓ ንዘለዎም ጉድለታት ክምልኡ ከዓ ይኽእሉ እዮም ማለት እዩ ተምሃሮ ህይወት ሳዋ ካብቲ ናይ ገዛና ኣነባብራ ስለ ዝፍለ ንዝኾነ ሓድሽ ተምሃራይ ክኸብዶን ክሕድሶን ይኽእል እዩ እዚ ግን ኣብ ፈለማ እምበር ድሕሪ ግዜስ ዘይልመድን ዘይከኣልን ኣይኮነን ቅድሚ ምምጻእኻ እኹልን ኩልንትናውን ምድላዋት ምግባር ግን ንህይወት ሳዋ ምቹኡን ጥዕሙን ክገብሮ ይኽእል እቲ ምንታይ እኹል ምድላዋት ዝገበረት ነፍሲ ንዝኾነ ብድሆ ይኹን ጸቕጢ ክትጻወር ስለ ዘይከብዳ ብዝተፈላለዩ መንገዲ ንዝፍጠሩ መሰናኽል ከተበርዕን እውን ይሕግዘካ እዩ ኣብዚ መዳይ ከምቲ ትምህርትኻ ንኽትዕወት ዝሕግዙ ካብ ዕላማኻ ዘሰናኽሉ ነጥብታት ንኸየጋጥሙኻ ምጥንቃቕ እውን ኣድላይ እዩ ሕጂ ሓደ ካብኡ እቲ ህይወት ሳዋ እቲ መነባብሮ ዘይምቕባል ማለት እዩ ሕጂ ሓደ ተምሃራይ ክርድኦ ዘለዎ ካብዚኣ ገዝኡ ክወፅእ ከሎ ናብ ሓድሽ ኣከባቢ ሓድሽ ሕብረተሰብ ስለ ዝሕወፅ ዘሎ በዳህ ክኸውን ይኽእል እዩ ሕጂ ካብዚ ግን ተበጊሱሉ ተረዲኦ ከይድ ዘለዎ ተምሃራይ ነቲ ዘሎ ህይወት ከቕበሎ ኢሉን ርእሱ እሚኑ ክኸይድ ከም ዘለዎ እዚኣ ሓንቲ ክንላብዎም ንደሊ ምክንያቱ እቲ መነባብሮም ምስ ዘይቅበልዎ ምስ ብዙሕ ሰብ ምንባር ምስ ዘይቅበልዎ እቲ ንግሆ ምትሳእ እቲ ብሕጊ ምጓዓዝ ምስ ዘይቅበልዎ ኣብቲ ትምህርቶም መሰናኽል ክኸውን ይኽእል እዩ ዝነፍዐ ይንፋዕ ተምሃራይ እታ መነባብሮ ናይ ሳዋ ኖኖ ኣነስ ከምዚ ኮይኑ ነፃሓይ ኮይኑ ምስ ብዙሓት ሰባት ክቕመጥ ኣይከኣልኩን ከምዚ ስራሕ በዚሕን ምስ ክብል ምስ ጅምር ኣብቲ ትምህርቱ ከዓ ኣብቲ መደባቱ ከዓ መሰናኽል ክኾን ይኽእል እዩ ሕጂ መነባብሮ ምቕባል ካብዚኣ ክኸይድ ከሎ ስኒ ብዙሓት ሰባት ክላለየ ብኣወንታዊ መንገዲ ርእይዎ ክኸይድ ኣለዎ ንሰባ ኣወንታዊ ጠማምታ ምስ ብዙሕ ሰብ ምንባር ከመይ ኢለ ክኽእሎ ዘይኮነ ክብል ዘሎ ብዙሓት ሰባት ክላለየ ክብል ኣለዎ ምክንያቱ ብሰዋ ዝሓለፈ ሰብ ኣብ ኩሉ ክርናዓት ኤርትራ ዳርጋ መሓዙት ወይ ከዓ ሰብ ኣለዎ ካብታ ሰዋ ካብ ትወፅእ ስኒ ኣብ ከረን ካልእ መሓዝ ኣለካ ብዓሰብ ካልእ መሓዝ ኣለካ ሕጂ ነዚ ብኣወንታዊ ጠማምታ ተረዲእዎ ነቲ ህይወት ከዓኒ ተቐቢልዎ ክኸይድ ኣለዎ ኩሉ ተምሃራይ ተወዳዲሩ ነጥቢ ረኺቡን ክሓልፍ እዩ ዝደሊ ኣብዚ ክንጥር ዘለዎ ግን ተወዳዲሩ ጽቡቕ ነጥቢ ረኺቡ ንኽሓልፍ ዝፅዕር ግን ውሕድ ምዃኑ እዩ ዝፍለጥ እዚ ማለት ንትፅቢታትካ ክትምልስ ኣብ ተወሳኺ ፃዕሪ ስለ እትኣቱ ብኡ ኣቢልካ እውን ብሉፅ ስራሕ ክሰርሕ ስለ ዝድርኽ እዩ ትፅቢታትካ ግን ምስ ዓቕምታትካ ክሳነዩ ኣለዎም ካብ ክውንነት እውን ክርሕቑ የብሎምን ምክንያቱ ልዕሊ ዓቕን ዓቕምታትካ ትፅቢት ምህላው ካብ ጥቕሙ ጉዳቱ ስለ ዝበዝሕ ስለዚ ኣብ ገዛእ ርእስኻ ዘለካ ትፅቢታት ብመንፅር ዓቕምታትካ ክኸውን ኣለዎ ብተወሳኺ ትፅቢት ዝገበርካሉ ነገር ከም ትፅቢትካ እንተዘይፀኒሕካ እውን ፀቕጢ ስለ እትገብር ተስፋ ትቆርፅ እሞ ኣድማዕነትካ ክጎድል ይኽእል እዚ ኸኣ ሓደ ካብቲ ኣብ ሳዋ ንኸይትዕወት ዝገበርካ ረጓሕ ምዃኑ እዮም ሰብ ሞያ ዝሕብሩ ብተወሳኺ ብመምሃራንካ ዝግበረልካ ትፅቢታት እዩ ኣብ ነፍሲ ወከፍ ናይ መጽናዕቲ ግዜኻ ነቶም ትፅቢት ዘንበሩልካ መምሃራን ስለ እትዝክሮም ፀቕጢ ይስማዓካ እሞ ከም ዝፀዓርካዮ እወታዊ ውፅኢት ዘይክተመዝግብ ትኽእል ትፅቢታት ስድራ ቤት እውን ካብ ዝሓየለ ፀቕጢ ከም ዘለዎ እዩ ዝሕበር ብዓብዩ ኣዝዩ ንብዙሓት ተምሃሮኻ ከም ፀቕጢ ዝተፈላለየ ፀገማት ከዓ ዝኾኖም ክንሪኦም ድሕር ኮይንካ ትፅቢታት ናይ ስድራ እዩ ስድራ ቤታት ካብዚ ክብሉ ከለው ኩሉ ስድራ ሰናይ ናይ ወዲ ወይ ከዓ ፅቡቕ ነገር ናይ ውላዱ ዘይደሊ ውላዲ የለን ስለዚ ካብዚ ክሰድድ ከሎ ብውሕዱ ኣብ ሳዋ ሓሳብ ድባስ ምረልካ ዓወት ሒዝካ ትመፅእ ይግበርካ ኢሉ ከፋንን ከሎ ካብኣ ሓንቲ ፍርሒ ትፈጥረሉ ኢና ተምሃራይ ካብዚኣ ክዝገስ ከሎ ማለት ሕጂ ኣብ ሳዋ ምስ ከደ ዘይከም ዝሓሰቦ እንተጋጢሙ ሽዑት ስድሩ እዩ ዝስግር ወላ እንዳፅንዕ ከሎ ስእሊ ወላዲት እዩ ዝርኢ ዋይ ሕጂ ከንታ ክትብለኒ እዚ ኩሉ ንዓይ ክብሉ ክንደይ መስዋዕቲ ከፊሎም ኣነ ኣብዚኣ የግድዖም ኣለሁ ኢሉ ተምሃሮ ብዙሕ ፀቕጢ ይገብር ሕጂ ወለዲ ከዓ ኣብዚ ዝዓብየት ክገብርዋ ዝግብኦም ንብረት ሒዝካ ምግቢ ሂብካ ጥራውቲ ገዚእካ ጥራሕ ኮንካ ትሰዶ ኢቭን እንታይ ክገብሩ ከለዉ ሕጂ ናብ ሳዋ ናብ ደቆም ወለዲ እንታይ ይብሉ እዮም ኣጆኻ ዝወደይ ግድን ነጥቢ ሒዝካ ትመፅእ ኣለካ
ካባኻይ ተስፋይ ካባኻይ ትጽቢተይ ገለ ዝብሉ ብዙሕ ሰናይ ድሌታቶም ይገልጽ እዮም ጫፍቶም ተማሃሮ ግን ኣብ ስነ ኣእምሮዊ ኩነታቶም ብዙሕ ጸገማት ይረኣዩ ስንክዛ ዘረባ ሳጥራሕ ከዓ ዘይኮነ ተራ ነገር እውን ኣላ ታ ተጽንዕ ኣለኻ ደይካውን ምሕታት ዝዓበየ ጸገም እያ ምክንያቱ ኣብ ሳዋ በዚ መንገዲ ከይተንከፍኮፍ ሓልፍ ዘይደሊ መሰረከብ ወለዲ ንሳዋ መሰደድናዮም ንደቅና ልክዕ ወለዶም ካብ ኣለው መግቦም ድቃሶም መጽናዕቶም ኩሉ ዝካታተሉ ኣብ ኣወለድ ኣለዎ ስለዚ ነቶም ወለድ ከዓ ከምኢልካ ምሕታት ዋላስ ብዙሕ ኣገዳስነት ዘለዎ ይኮነን ጻቕጥ ንኸይፈጥረልነት ተማሃራይ ማለት ስለዚ ብዙሕ ተጽቢታት ናይ ስድራ ግድን ካባኻ ይጽብኤ ገለ ክትገብረ ጓለይ ከምዚ ኢኻ ሓሊፍኪ ከርተት ይልዕብክ ገለ ኢሎም ዘምጽዎ ስድራ ሓደራ ነቶም ተማሃሮ ኣብ ዘይድሊ ጻቕጥ እትዩ ካብ ዕላምኦም የታርፎም ስለ ዝኾነ ዛለዋ እዚኣ ግድን ንወለዲ ሸለል ክብልዋ ዘይብሎም ነጥብ ኮይና ትስማዓኒ ማለት ورصاي تتميغو مبردي يا زوا عدهلاون مفرجقانو وحسكت ظالم نفسهم ودرار درجة حنت خفتن حمام بسوا زلوا دقاس አላንዶ خليت نفسهم ودرار አለ እንጂ ኣብ ቤት ትምህርቲ ሳይካሉ ኩሉ ተማሃራይ ካብ ዝተፈላለዩ ኩርናዓት ኤርትራይ መጽ ይዘሎ እንጂ ኩሉ ኻነናቱ ሕሉፍ ነናቱ ድሕር ባይታ ዓይነት ኣመሃህራ ዓይነት መነባብሮ ነይርወይ እንጂ ኣብ ሰዋ ኸይዱ ክግንዘባ ዘሎ ተማሃራይ ሜቢ ኣብ ቤት ትምህርቱ ናይ ዩኒት ዝወዳደር ነይሩ ኾውን ኸሊ ኣብ ሰዋ ኸይዱ ግን ካብኡ ዝወልጡ ተማሃሮ ካብኡ ዝነፍዑ ተማሃሮ ክረክብ ኸሊ እንጂ ነፍሱ ወዳዲሩ زيوم دا خواي نوف عندهم زيوم كواي بولتيوم زيوم شفينهم ومتيوم زيوم كم زيوم يلو زي كنا نفسه خوادق زلو اوكي انا انتي خصب لنا خبو نمن حق زن نخبل لنا نخبلالو كل تمهراي كان نفسه مسمنتي كودا درالو مستان نفسه خودا درالو عام خميني يرخم تمهراي ابسوا خميالو نعمتا خنتاي مدب زلو دا مس نفسه خودا درالو امبر مسكالو اوتاب كبابي زلو تمهرو اودا ديرو نفسه خودق يقول ناتو زوز تمهرا ازيوم فعت እንዳኮኑ ኮሎ نو خصو شفينو يو خصو زي حتو سريحوا زي اوديو انا زي كلايلوم كاب مصنعتهم مغنادو تسفا قريصوم كاني باغيروم تخمصو تخبصحوم زخلو زنبرو نطب زي بصحو تمهرلو ابسوا خيدو زي فتن تمهرا يله تعلم اكبابي يزولو سب كله تمهراي كصنع ገለ مسرايو ولا اتي اب سمرا اب ገዝኡ ሆሎ ናይ መጽናዕት ድሌ ዘይነበሮ ናይ ትምህርቲ ሰግዳስ ነዚ ነበሮ ተማሃራይ ካለ እትረፍሲኒ ولا منباب انجليش كخلي ولا مزراب كخليلو كافتا زدقات ولا زي فتن تمهراي يله جي خفتن كله مسمنتاي خودا درا زلو نفسو بس ناي عامل نفس خودا درالو اب غزا خمي عينت تمهراي نير حجي خمي يصنعلو دا اخبلالو امبر كالو تمهارو زوديوم مو انا دحري تاريخ زبل الرايا زي حدا كابتي كوغد زلو كاب رأس تمهراي نفس خمس كالو اسمو وددار كتوغد زلو على طبيعه ኣብ ገለ እዋን ገለ ተማሃሮ ቤት ትምህርቲ ሳዋ ዝስሕትዎ ነገር እንተሃልዩ ድሕሪ ምስሖም ናይ ዕረፍቲ ግዚኦም ብዝግባእ ክጥቀሙሉ ይረኣዩን ቤት ትምህርቲ ዋርሳይ ከኣሎ ኣብ መደቀሲኦም ተወሳኺ ትምህርቲ ስለዝሰርዓሎም ነዚ ብዝግባእ ኣብ ክንዲ ምጥቃም ንዝያዳ ጸቕጢ ስለዝቃልዕ እዩ ኣእምሮ ጉቡዕ ዕረፍቲ የድልዮ እኹል ድቃስ ብምድቃስ ኣድህቦኻ ኣብ ሓጋዝ ትምህርትን ድሕሪ ድራር ኣበርቲኻ መጽናዕቲ ምክያድን ዝያዳ ኻልን ትፈታት እኹል እዩ እንጂ ተራ ነገር ክትመስል ትኽእል ድቃስ ከመይ ጌሩ ክስዕረና ክእል ዝብል ነገር ኣብ ሳዋ ምስቲ ዘሎ ጻቕጢ ብጣዕሚ ንኽድቀስ ካብ ሳዋ ዝመቸ ቦታ እንድዒ ኣብ ዝመጸሉ ወይ ኣብ ገዛ ዝዕርፈሉ ኸማንሲ ክንዱ ከንት ናይ ሳዋ ይመጸካን ድቃስ ዝብል ግን ተማሃሮ ከዓ ትጻቕጢ ዘሎ ድዩ ወይ ወንቲ ሓልኪ ንኣብነት ንጎ ተሲኦም ኣብ ትምህርቲ ይውዕሉ ኤጌን ከዓ መጺኦም ከዓ ድሕን ምሳሕ ከዓ ዕረፍቲ ላቶም ኣብ ክንዲ ዝዕርፉ የጽንዑ ቲቶርያል እዚ ኩሉ ዝውዕልዎሲ ሓልኪ ኣለዎም ሕጂ ولا كوفي لون كلون دعلو لك حنسا زدقس تمهاري تركب معي حجي دقاس زعالي بدو عبساوا وي صقم ناي تمهارو كخون خيلي حنت ነገር ግን ክብላዝ ዘደንታ ገለገለ ካብ ቢሂላት ዘሎንታይ ዋጋንተ ዘይ ከፊል ካሲ ትረኸብ ዓወት የለን ዝበሃል
الله ሕጂ ነዚ ኤግዛምፕል ቀዳማይ ኣብነት ክኾነና ዝኽእል እንታይ ኣሎ ኣቦታትና ኣብ ሓጎታትና ሲ ነዛ ናጽነት ሕጂ መስተማቕራ ዘለና ንኸምጽኡሲ ዓብዪ ዋጋ እንከፊሎም ናጽነት ስለ ዝደለዩ ጥራይ ኣምጽኦም ዋደ ይኮነሲ ከይዶም ኣብ ተግባር ውዒሎም ኤጌንካ ዓብ ዋጋ ከፊሎም እዮም ብዓብዪት መስዋዕት ኣሎ ህይወቶም ኩሉ ነገር ከፊሎም እዮም ኣብዚ ደረጃ ዝበፂሖም ታሽዕ ዕላምዖንካ ወቂዖም ማለት ንሕና ዕላማና ሲ እንታይ ዋጋ ንኸፍል ኣለና ስለዚ እቲ ዕላል መፀካ ክትዛናጋዕ ትደሊ ሆሆ ክትብል ትደሊ ግን ብመጠን ብመደብ ተኾነ ተመራፂ ድቃስካ ድቅስ ክደሊ ኢኻ በቃ ክዕርፍ ክደሊ ክትብል ኢኻ ግን ዋጋ ምኽፋል የድልየካ እዩ ዝኻ ስለዚ ድቃስ ገለ ካብቲ ዓብዪ ብድሆ ክኸውን ይኽእል ናይ ሳዋ እዚ ክብል ከለኹ ግን ኣይትደቅሱ ማለት ኣይኮነን ብመደብ እንተኾነ ተመራፂ ትዕርፈሉን ተጽናዓሉን ብመደብ ተኾነ ተመራፂ ባህላ እየ ማለት እዩ ዝኾነ ተምሃራይ ቅድሚ ሳዋ ምብጋሱ ነዞም ዝተጠቕሱ ነጥብታት እንተደኣማሊኡ ኣብ ሳዋ እውን ብተመሳሳሊ ክገብሮም ዘለዎ ነገራት እንተዓሚሙ ነቶም ንኸይትዕወት ዝድርኹ ረዋሒታት ክቆጻጸሮምን ከወግዶምን ክኢሉ ኣብ ሃገራዊ መልቀቕ ፈተና ማትሪክ ዝሓሸ ውፅኢት ክረክብ ይኽእል እዩ ብዘይካዚ ኣብ እዋን ፈተና ዘጋጥም ፍርሒ እውን ኣሎ ነዚ ንምውጋድ ከዓ መጀመርታ ጠንቂ ፍርሕኻ ምፍላጥን ፈውስታት ምንዳይን ኣገዳሲ እዩ ተማሃሮ ኣብ ሳዋ ቀዳሚት ፈተና ዝወስዱዋ እንታይ ዘላ ናይ ክላሳት ፈተና ይፍቶን እዮም ታ ናይ ፍርቂ ሴሚስተር ናይ ቀዳማይ ሴሚስተርካ ቀዳሚት ፈተና ኣላ ሕጂ ብዚ እንታይ ይረአ ከም ተሪኦ ተማሃሮ ናይ 12 ግሬድ ከየጽንዑ ናይ 12 ግሬድ ሸለል ኢሎሞ ከምታ አንተ ይዝበሎ ናይ 12 ግሬድ ከየጽንዑ ታ ፈተና ተኣትዎ ታ ፈተና ምሳኣትዎ ሽዑ ኣፍታ ዘላሶሙን ተብተብ ኢሎም ኣጽንዑም ፈተና ይኣቱ ኣፍታ ዘላሶሙን ተብተብ ኢሎም ፈተና ምሳኣትዎ ከምቲ ዝተጸበይዎ ውጽኢት ከዓ ወይ ከዓ ከምቲ ዝደልይዎ ምስ ዘምጹ ሽዑ ክፈርሑ ጅምሩ ዋ ዝ ኩሉ ዘጽናዕኮ እንታይም ግን ዝርኢ ዘሎ ታሶሙን ጥራሕ ዘጽንዑዋ ተኸልተ ሶሙን ጥራሕ ዘጽንዑዋ እዮም ዝርኢ ዘሎ በዚኣ ተስፋ ቆሪጾም በዚኣ ፈርሖም ከዓኒ ካልኣይ ሴሚስተር ጅምሩዋ ሽዑ ሞዴል ፈተና ከመጽ ሞዴል ከዓኒ ኣዝዩ ካብ ማትሪክስን ዝፍለ ዘይኮነስ ግን ብርትዕ ዝበለ ፈተና ጃኣዎ ከዓኒ ነብሶም ከዓኒ በቲ ብርትዕ ዘይኮኑ ብርቱዕ ኢድሓነ ዝመፈተኒ ነብሰይ መገምገም እዩ እንታይ ክጽዕራለን ኢሎም ዘይኮኑ ዝሓስቡ ዝኹሉ ዋራሓ ጽንዒስ ኢሎም ሓስቡ እጂ ኣፍታ መጀመርታ ናይ 12 ግሬድ ናይ 12 ክፍሊ ዝመሃሩ ናይ ቀዳማይ ሴሚስተር ፈተና ንነብሶም ኣዳልዮም ግቡእ ምክትታል ኣብቲ ክላሳት ገይሮም ናይ ንግሆ ግቡእ ኣጽኒዖም ዝኣቱ እዮም ነብሶም ክግምግምዋ ዝኽእሉ ኣብኣ ነብሶም ምስ ገምገሙ ከዓኒ ኣብ ፈተና ከመይ ዓይነት ፍርሒ እዩ ዘለዎም ከምቲ ገዛ ዝነብሩ ድዮም ዝፈርሑ ዘለዉ ወላስ ተቐይሮም እዮም ነብሶም ገምጊሞም ኣብቲ ናይ ፍርቂ ሴሚስተር ፈተና ድሓር ከዓኒ ናይ ሞዴል ፈተና ክሰግሩ ይኽእሉ እዮም ምክንያቱ ኣፍታ ፈተና ዝተዳለዎ ወላ ተዳልዮም ገለ ተማሃሮ ሓንቲ ሕቶም ዝጋገዩ ሕጂ ከኣጋገለኹ እዚኣ ተተጋጊድ ኣንቲ ሓንቲ ከመይ ገይረ ክሰርሕ ርእስና ከዓ ኣእምሮና ከዓ ኣዝዩ ተነቃፍ ስለ ዝኾነ ከዓ እንድሕራ ብሓንቲ ሕቶ ብዙሕ ግዜ ጥፊእካ ኣብቲ ሓንቲ ሕቶ ከዓ ንፋሓ ትብለካ ተኣቢካ እዩ ተማሃራይ ግን ነዚ ኣይግንዘበሉን ንሓንቲ ሕቶ ክምልስ ኣለኒ ጥራሕ ኢሉ ነብሱ ፍርሒ ትዋይ ዝኻ መሰናኽል ኾኖኒ ኣብ መወዳእታ ናይ ሎሚ ዕድማት ኣጋይሽ ምሁራት ስነ ልቦና ካብቶም ተመክሮም ተበጊሶም ጥቓባ ሓበሬታ ብምሃብዮም ሓሳባቶም ዛዚሞም ሳዋ ከም ሓደ ድልድል ካብ ሓደ መድረኽ ናብ ሓደ መድረኽ እትነጥረሉ ዳንበር መወዳእታኡ ትውድእ እስኻ ኣብቂዕካ ማለት ኣይኮነን ስለዚ ሓደ መድረኽ ሰግረሉ ታ ድልድል እያ ሳዋ ኣብታ ድልድል ከዓ ናቱ መስርሕ ኣለዎ ግዜ ታዕሊም ኣሎ ግዜ ትምህርቲ ማትሪክ እውን ኣሎ ስለዚ ነታ ድልድል ብከመይ ብዕውት መንገዲ ተሓልፋ ኢና ክንዛረብ ፀኒሕና ማለት ስለዚ ነዛ ድልድል ክንሓልፍ እንድሕር ኮይና ከዓ ተቐዳሚት ነገር እዘን ኩለን ነገራት ክንብለን ፀናሕና ብሓፈሽኡ ክንማልአን ይግባአና ብምቕፃል እቲ ከም ለበዋ ክብሎ ዝደሊ ብሓፈሽኡ ሳዋ ክንከይድ ክንብገስን ከለና ተማሃሮ ኣብ ርእሶም ሒዞሞ ዝኸዱ ብዙሕ ሓሳባት እዩ ዘሎ እጂ ምስ ክውንነት ኣተሓሒዞም ክኸዱ ከም ዘለዎም ተቐዳሚት ለበዋ ተማሃሮ እያ ካልእ ህይወት ኢኻ ትኾን ካልእ ሰብ ተቐይርካ ኢኻ ናብ ክትምለስ መጻኢ ኢኻ እንታይ ክትገብር ከም ትኽእል እንታይ ዓይነት ሰብ ምዃንካ እንታይ ዓይነት ሓይሊ ከም ዘለካ ብቕዓትካ ትፈልጠሉ እዩ ካብ ስድራኻ ወጻኢ በይንኻ ነብስኻ ትግምግመሉ ዓይነት ቦታ ስለ ዝኾነ ተማሃሮ ነዚ ድልዋት ኮይኖም ክኸዱ ኣለዎም ባህላየ ታኻለይቲ ከዓ ንወለዲ ንስድራ ንኩሎም ኣብ ከባቢኻ ንዝርከቡ ሰባት እውን ሳዋ ክንከይድ ከለና ብሳዋ ዘይሓለፈ ስለዘየለ ይኽእሉ እየ ትብል ኣብ ርእስኻ ሒዝካ ከም ኣሕዋተይ ከምቶም ዓበይቲ ኣሕዋተይ ከምቶም ነቲ ኩሉ
ቀደም ግዳ ብዙሕ ጉዳያት ዝነበሩ ሕጂ ናጻ ስለ ዝኾነ ኩሉ ነገር ስሙስ ምቹእ ባይታ ስለ ተፈጥረሉ ክኢለ ወጽኤ ምሳወይና ክንሓስብ ክንብሎ ይግባአና ማለት እዩ مزمور حدنت بمعر زميرو ما يحدنت سديو كيف لالا حنصب مسمع حلا كم تقدموا كم تقدموا كم عيلنا هلا كم تقدموا كم تقدموا كم عيلنا هلا